መራሕቲ ሃገራትን አህጉራውያን ውድባትን ብምኽንያት ብራው የበሊዩ ጽምብል ናጽነት ናብ መንግስትን ህዝብን ኤርትራ ናይ የውሃና መልእኽቲ ይሰድለው መራሕቲ ሪፐብሊክ ደቡብ አፍሪካ አውስትራሊያ ሪፐብሊክ ላይቤሪያን ሪፐብሊክ ህንድን ኣብ መልእኽቶም ንፕሬዚደንት ኢሳያስ አፈወርቂ ምልእጥዕና ንህዝቢ ኤርትራ ድማ ሰላምን ብልጽግናን ተመንዮም ፕሬዚደንት ሪፐብሊክ ደቡብ አፍሪካ ጃኮብ ዙማ ኣብ መልእኽቱ ህዝቢ ኤርትራ ንናጽነቱ ንዝኸፈለ ዋጋ ከምኡውን ዘላቂ ምዕባለን ምርጋጽ ንዘካይዶ ዘሎ ጻዕሪ ዘለዎ አኽብሮት ብምግላጽ ዝተመሓየሸ መነባብሮ ዜጋታት ንኽህሉን ርግኣት ዘለዎ ከባቢ ንምፍጣርን ኣብ ዝካየድ ዘሎ ጻዕሪ ምስ ኤርትራ ተሓቢሩ ክሰርሕ ቅርብነቱ አረጋጊጹ ዋና አማሓዳሪ ሓበራዊ ሃብቲ አውስትራሊያ ሰር ፒተር ኮስግሮቭ ብግድኡ ኤርትራ ኣብ ዝተፈላለዩ መድያት ብሓፈሻ ኣብ ጥዕና ድማ ብፍላይ መዝጊባቶን ዘላ ገስጋስ ዘለዎ አድናቆት ብምግላጽ ኣብ መንጎ ሃገሩን ኤርትራን ኣብ ጽላታት ጥዕና ሕርሻን ዕደናን ሓበራዊ ምትሕጋዝ ንምድንፋዕ ከም ዝሰርሕ ሓቢሩ ፕሬዚደንት ሪፐብሊክ ላይቤሪያ ሚስ ኢለን ጆንሰን ሰርሊፍ ድማ ንህዝብን መንግስትን ላይቤሪያ ብምውካል ዮሃና ክትብል እንከላ ክብረት ከም ዝስማዕ ብምጥቃስ ህዝብን መንግስትን ኤርትራ ዘላቂ ምዕባለን ሰላምን ንምርጋጽ ኣብ ዘካይድዎ ዘለዉ ቃልሲ ሙሉእ ዓወት ተመንያ ፕሬዚደንት ሪፐብሊክ ህንዲ ሚስተር ፕራናብ ሙኸርጂ በወገኑ ንምውቕን ሕውነታውን ዝምድና ሃገሩ ምስ ኤርትራ ብምጥቃስ ነዚ ዝምድና እዚ ኣብ ዝተፈላለዩ ጽላታት ዝግበሩ ምትሕጋዛት ዝያዳ ንምድርዑ ከም ዝሰርሕ ገሊጹ مستتاف بجلتات ባህሊ ዝተፈላለዩ ሃገራት አካል ናይቲ ንድምቀት መበል 25 ዓመት ጽምብልና ጽነስና ዝተዳለወ መደባት እዮም በዚ መሰረት ድማ 12 ጉጅለታት ባህልን ሙዚቃን ከም ዝሳተፋን ድሮውን ምርኢተን ጀሚረን ምህላውን ተፈሊጡሎ ዝርዝሩ አዜብ ብርሃነ ከተቅርበያ ጽምብል ብሩራዊ ኢዮቤል ናጽነት ኤርትራን ምድማ 12 ናይ ወጻይ ጉጅለታት ባህልን ሙዚቃን ክሳተፋ ምዃነን ካብ ሃገራዊ ኣዋሃዲ ሽማግለ በዓላት ዝተረኸበ ሓበሬታ ኣፍሊጡ እተን ጉጅለታት ባህልን ሙዚቃን ካብ ኡጋንዳ ቱርኪ ሪፐብሊክ ሱዳን ግብጺ ጀርመን ላቲን አሜሪካ ደቡብ አፍሪካ ሪፐብሊክ ደቡብ ሱዳን ሕብራት መንግስታት አሜሪካን ቻይናን ኮይነን بتقلالا 189 አባላት ይጥርንፋ እዘን ጉጅለታት ባህልን ሙዚቃን ገሊአን ቅድሚ ሕጂክ ኣብ በዓላት ናጽነት ዝተሳተፋ ክኾና እንከለዋ ተንዝበዝሓ ግን ሎሚ ዓመት ንመጀመርያ ግዜን ዝመጻ ዘለዋ ገለ ካብኣተን ድማ ድሮ ኣብ ሲኔማታት ምርኢት ከቕርባ ጀሚረን ኣለዋ ዳርናጋ ተለክታሮ ዳርናጋ ሻውዓይ ሃገራዊ ፌስቲቫል መንእሰያት ኤርትራ 2016 መንእሰይ መሪሕ መغይሮ ኣብ ትሕቲ ዝብል ቴማ ካብ 15 ክሳብ 17 ሓምለ ኣብ ሳዋ ንምቅናዕ ኣብ ውሽጢ ሃገርን ወፃን ሰፊሕ ምድላዋት ይካየድ ከም ዘሎ ኣብ ወንበር ኣዋሃዲት ኮሚቴት ፌስቲቫል መንእሰይ ዑስማን ዓብደልቃድር ሓቢሩ ب11 ግንቦት ኣብ አዳራሽ ዞባ ማእከል ኣብ ዝተኻየደ ኣኼባ ኣዋሃዲት ኮሚቴ መንእሰይ ዑስማን ዕላማቲ ምስ ማእከል ስልጠናን ትምህርትን ሳዋን ካልኦት መሻርክትን ዝካየድ ፌስቲቫል መንእሰያት ነቲ በብውልቆም ይኹን ኣብ ጉጅልኦም ከካይድዎ ዝጸንሑ መደባት ዘቕርብሉ ባይታ ፈጢርካ ካብ ሓድሕድ ተመክሮታት ንምቕሳም ከም ዝኾነ ገሊጹ ሻውዓይ ሃገራዊ ፌስቲቫል መንእሰያት ኤርትራ ምስ መመረቕታ መበል 29 ዙርያ ሃገራዊ ኣገልግሎት ዝቃናዕ ኮይኑ ካብ ዝሓለፉ ፌስቲቫላት ንዝተቐስመ ተመክሮታት ምርኩስ ገይሩ ብዝበለጸ ንምክያዱ ካብ ሃማማትን ማእከል ስልጠናን ትምህርትን ሳዋን ዝቆመት ኣካያዲት ኮሚቴ ነቲ ዕማም ትነጥፈሉ ምህላዋ ድማ ኣብሪሁም ببهلاون سبورتاون نتفتات زتسنية مدبات شوعي فستيفال من اسيات ايرترا 2016 مهزون فتراونتن من اسيات زنت صبارق نابركتو من اسيات قدمن دحر ناصنت افلطو زهب كمون من اسيات نمزاي ابركتوم نخعبي دفيت زفتريم حزبين وزبا حقاز برسات أقرابن هادن إنسا زغدامن بمقصبر تأقاتات كبابيو كعقاب حلافي جنفر مريت زوبا عن سبا آتو قويت والد أبزلي أزها خيرم مثل نبرتي 10 من محدارات كبابي نايتن وزبا زغابورو سيمينار آتو قويت نبرتي ناسي سبحن في الريامن مريت كبابي كرامات قدم مئتاو تبز ولت ماي بمعقاب اتتاونتو أب مخعبات كمون هابتي قربن إنسا زغدامن أب مستامن سوا هادن اتفتات كبكايدو تاويعم
حلافي تامادة جنبر زوب عن سبا وزراء عمنا حسن بوغنا أبرع زبنا الناس تمزجب جسجاس مسرت نتي كن بصحو إن دلي بالزق الناس لزخنا هزبي بكبابي تصادفوا كعزز تلابيام أما حداريت نوزب حجاز وزراء عمنا حاج عثمان دما بزي تصادفوا هزبي كعوزخ المدب سلازيلن نبرتي كنوتروت عرتاتو من أبركتو أمن كعززو أزها خيرام أبتي سمينار محيال هزبا والسلطنة مدن فعكم أو تجوار مدبات لمعات من رجاز قوم صارت سرعات محدرة مريت إسعان حرشان كمان محجات أجمات وجنات عبد البلوز عباتات مبري كمتوهبة وكيل إيرينا حبيرم نبرتي أبزها بوريتو عدي حلف النت معك أبغرب كتوسد أبنت فتات مدل دال مريت عبيت عدي ترام كعززو ناي محرس تراكترات أبوانك الربا زبلون كالوت ريتوتاتن لبوتاتن عريبام ቤት ትምህርቲ ቋንቋን ባህልን ቻይና ኮንፊሽየስ ኢንስቲትዩት ኣብ ትምህርታውን ስነ-ጥበባውን መድያት ዘተኮረ ንጥፈታት ብ15 ግንቦት ኣብ ቀጽሪ ዩኒቨርሲቲ ኣስመራ ኣካይዳ ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል መምሃር ቋንቋን ባህልን ቻይና ኣብ መንጎ ኤርትራን ህዝባዊት ሪፐብሊክ ቻይናን ንዘሎ ዝምድና ዘደልድልን ኤርትራውያን ተምሃሮ ኣብ ዝተፈላለየ ኣብያተ ትምህርቲ ቻይና ብዘይ ፀገም ክመሃሩን ክረዳድኡን ዝሕግዝን ምዃኑ ገሊጹ بركز زبلو إيرتران نايل على درجة تمرتهم نمكتتال ناب تشاينا خمس خدو زخان زمدنا كلتين حجرات هم مدنفع عبما قدي كم زلوا أمباسادر تشاينا بإيرترا مستر كيو شوجون أبريهم تمهارو تمرتهم بحلاون ودرات الحرم كياد الشلماتن ورقة مسكرن تقبلهم ቤት ትምህርቲ ቋንቋን ባህልን ቻይና ኣብ ኤርትራ ብምኽንያት ጽምብል ብራው የቤል ናጽነት ንባህልን ልምድን ቻይና ዘንጸባርቕ መደብ ብ20 ግንቦት ኣብ ጎደናታት ኣስመራ ምርኢት ከተቕርብ ምዃና ተፈሊጡሎም ቤት ትምህርቲ ቋንቋን ባህልን ቻይና ኣብ መንጎ መንግስቲ ኤርትራን ህዝባዊት ሪፐብሊክ ቻይናን ብዝተገብረ ስምምዕ መሰረት ኣብ ወርሒ ሰነ 2013 ከም እተፈትሕ ይዝከር